ሃሌሉያ፣ ሃሌሉያ። ነመስግነካ ኣለና እግዚኣብሔር ስለዛ ዕለት እዚኣ። ሃሌሉያ። ንጉስና ኢየሱስ፣ ሃሌሉያ። እዛ ዕለት እዚኣ ስለ ዝሃብካና እግዚኣብሔር ነመስግነካ ኣለና። ኦ ሃሌሉያ፣ ክብሪ ንዓኻ ይኹን እግዚኣብሔር። ካብ ፍቕርኻ ዝተላዕለ፣ ካብ ህላውነትካ ዝተላዕለ እግዚኣብሔር፣ ኣብዛ ዕለት እዚኣ በጺሕና ኢና እሞ ነመስግነካ ኣለና። እዚ ዕጫ እዚ ሂብካና ወእግዚኣብሔር ከነምልኸካ፣ ወእግዚኣብሔር ክንባርኸካ፣ ወእግዚኣብሔር ኣምላኽ ጸጋ ስለ ዝሃብካና ነመስግነካ ኣለና እግዚኣብሔር። ሃሌሉያ፣ ክብሪ ንዓኻ ይኹን ናይ እስራኤል ቅዱስ እግዚኣብሔር። ኣንታ ብማህሌት እስራኤል እትነብር እግዚኣብሔር፣ ንስኻስ ኮን፣ ሃሌሉያ፣ ስምካስ ኮን ኣብ ኩሉ ህዝቢ ክንደይ ግኑን እዩ። ሃሌሉያ፣ ስምካስ ኮን ኣብ ኩሉ ክንደይ ዓቢ እዩ። ሃሌሉያ፣ ንጽውዖ ኣለና ንስምካ፣ እቲ ዘናግፍ ስም፣ እቲ ዘጸናንዕ ስም፣ ኢየሱስ በዓል ናዝሬት። ሃሌሉያ፣ ሃሌሉያ፣ ተመስገን። ሂብካና ኢኻ መዓልትና እግዚኣብሔር። ኣብ ባህ ዘብል ዕጻ በጺሑኒ፣ እረ ግሩም ርስቲ መጺኡኒ። ሃሌሉያ። ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ሃሌሉያ። ኣምላኽና ህያው እዩ። ሃሌሉያ፣ ሃሌሉያ። በዚ መንፈስ ጸሎት ከለና እንዳጸለና ከለና እግዚኣብሔር ይመስገን። ኣብ ቃል ኣምላኽ ከንብብ እየ። እግዚኣብሔር ይመስገን። ኣብ ሉቃስ ሃሌሉያ። ኣብ ቀዳማይ ምዕራፍ እየ ዘንብብ ዘለኹ። እግዚኣብሔር ይመስገን። እንታይ እያ ትብል? ካበይ ክጅምር? እግዚኣብሔር ይመስገን። ካብ 5 ኣትሒዘ ከንብብ እየ። እግዚኣብሔር ይመስገን። እንታይ እዩ ዝብል? እግዚኣብሔር ይመስገን። ብዘመን ሄሮዶስ ንጉስ ይሁዳ ካብ ክፍሊ ኣብድያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ እንታይ ነበሩ? ጻድቃን ነበሩ ይብል። እግዚኣብሔር ይመስገን። ብኹሉ ትእዛዛት እግዚኣብሔር ሕጋጋትን ብዘይ ጉድለት ዝኸዱ ከኣ ነበሩ። እዞም ሰባት እዚኦም ጻድቃናት ነበሩ፣ ብሕጋጋት እግዚኣብሔር ከኣ ዝመላለሱ ከም ዝነበሩ ቃል ኣምላኽ ይነግረና ኣሎ። ግን ሓደ ነገር ግን ኩሉ ግዜ ዘይረኸብዎ ነገር ነይሩ ማለት እዩ። ሓደ ነገር ኣብ 7 ኤልሳቤጥ ከኣ እንታይ ነበረት? ኤልሳቤጥ ድማ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ጻድቃናት ነበሩ፣ ብሕጊ ኣምላኽ ዝመላለሱ ነበሩ። ኤልሳቤጥ ድማ መኻን ነበረት ኢሉ። ኣብ 8 ከኣ ኮነ ድማ ብተረባ ብወገን ኣብ ቅድሚ ኣምላኽ ግብሪ ክህንነት ክገብር። መን እዩ እዚ? ኮነ ድማ ብተራ ወገን ኣብ ቅድሚ ኣምላኽ ግብሪ ክህንነት ክገብር ከሎ ከም ልማዱ ካህናት ናብ ቤት መቕደስ ከም ዝኣትዩ ኣትዩ ዕጣን ኪዓጥን ብዕጫ በጽሖ። ከም ልማድ ካህናት ናብ ቤት መቕደስ ኣምላኽ ኣትዩ ዕጣን ክዓጥን ብዕጫ በጽሖ። ንመን? ንዘካርያስ። በቲ ግዜ ዕጣን ከኣ ኩሉ እቲ ብዙሕ ህዝቢ ብወጻኢ ኮይኑ ይጽሊ ነበረ። እቲ ሰብኣይ ግን ዘካርያስ ብዕጫ በጺሕዎ ክዓጥን ኣብ ውሽጢ ክዓጥን ዕጣን ክዓጥን ናብ ውሽጢ ዕጫ በጽሖ። እንታይ ነበሩ ኢልና? መጀመርያ ጻድቃን ነበሩ ኢልና፣ ብሕጋጋት ኣምላኽ ዝመላለሱ ነበሩ ኢልና። ኤልሳቤጥ ድማ እንታይ ነበረት? መኻን ነበረት ኢልና። ድሕሪኡ ድማ ራብዓይ እንታይ ኢልና? ኣረገውቲ፣ ግዜኦም ዝሓለፉ ኣረገውቲ ከም ዝነበሩ ከዓ ርኢና። እግዚኣብሔር ይመስገን። ኣብ 11 በቲ ወገን የማን መሰውኢ ዕጣን ክዓጥን ኢሉ ምስ ኣተዎ ማለት እዩ። በቲ ግዜ ዕጣን ከዓ ኩሉ እቲ ብዙሕ ህዝቢ ኣብ ወጻኢ ኮይኑ ይጽሊ ነበረ። በቲ ወገን የማን መሰውኢ ዕጣን ድማ መልኣኽ እግዚኣብሔር ደው ኢሉ ተራእዮ። ንመን? ንዘካርያስ። እንታይ ኢልዎ? ዘካርያስ ከዓ ርእይዎ ሰንበደ፣ ብፍርሃት እውን ወደቐ። ነቲ መልኣኽ ምስ ረኣየ ማለት እዩ። እቲ መልኣኽ ድማ በሎ፣ ዘካርያስ፣ ጸሎትካ ተሰሚዑልካ እዩ እሞ ኣይትፍራህ። ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙ እውን ዮሃንስ ክትሰምዮ። ንሱ ከዓ እንታይ እዩ? ሓጎስን ተድላን ክኾነልካ እዩ። ብልደቱ ከዓ ብዙሓት ክሕጎሱ እዮም። ኣብ ቅድሚ እግዚኣብሔር ዓቢ ክኸውን እዩ እሞ ወይንን ዘስክር መስተን ከቶ ኣይክሰትን እዩ። ገና እውን ኣብ ከርሲ ኣዲኡ ከሎ መንፈስ ቅዱስ መልኦ እናበለ ኸይዱ። እንታይ ክብል ደልየ ሕጂ? እዞም ሰባት እዚኦም ኩሉ ነገር ኣብ ቅድሚ ኣምላኽ ባህ ዘብል ነገር ከለዎም ንነዊሕ ግዜ ግን ኣይወለዱን ነበሩ፣ ብምኻንነት ነበሮም። ሓደ መዓልቲ ግን እግዚኣብሔር ታሪኾም ዝልውጠሉ ግዜ መጺ ማለት እዩ። እግዚኣብሔር ይመስገን። በዚ ዕለት እዚ ኣሕዋተይ፣ ብዙሕ ዘመናት ዝተጸበናሉ፣ ብዙሕ ዘመናት ዝረኣነት ተስፋ ዝገበርናሉ፣ እሞ ኸዓ ንዘይኮነ ብዙሕ ተስፋ ዝቆረጽናሉ እግዚኣብሔር ህያው ክገብሮ ይኽእል እዩ። እግዚኣብሔር ይመስገን። ቃል ኣምላኽ ህያው እዩ። እግዚኣብሔር ይመስገን። ስለዚ ጸሎትካ ተሰሚዕልካ እሞ ኣይትፍራህ ተባሂሉ። እግዚኣብሔር ይመስገን። እዛ መልእኽቲ እዚኣ ንነፍሲ ወከፍና እያ። ጸሎትካ፣ ጸሎትኪ፣ ጸሎትና ተሰሚዑ እዩ ቅድሚ ኣምላኽ እሞ ኣይንፈርህን። ስለዚ እግዚኣብሔር ምሳና እዩ። እግዚኣብሔር ይመስገን። ኣብ ቅድሚ እግዚኣብሔር ዓቢ ክኸውን እዩ። ቅድሚ እንታይ ኢሉ? ንሱ ከዓ ሓጎስን ተድላን ክኾን እዩ። ብልደቱ ከዓ ብዙሕ ክሕጎስ እዩ፣ ብዙሕ ሰብ ክሕጎስ እዩ። እግዚኣብሔር ይመስገን። ስለዚ ብዙሕ ዘመናት ዝተጸበናሉ፣ ብዙሕ ድማ ኣብ ቅድሚ ኣምላኽ ዝገዓርናሉ እግዚኣብሔር ክምልሶ ህያው እዩ። እግዚኣብሔር ይመስገን። እዞም ሰባት እዚኦም ዓቢ ትምህርቲ እዮም ንዓና። ኣብ ቅድሚ ኣምላኽ በካይድኦም ብኩሉ ነገር ንኣምላኽ ባህ ዘብሉ ሰባት ከም ዝነበሩ፣ ጻድቃናት ከም ዝነበሩ፣ ኣብ ቅድሚ ኣምላኽ ኣካይድኦም ኩሉ ድማ ንኣምላኽ ደስ ዘብል ከም ዝነበረ፣ ኩሉ ነገር ይገርም እዩ። ግን ጸኒዖም ንኣምላኽ ይጽበይዎ ነይሮም። ጸኒዖም ኣብቲ መዕጠኒ፣ ኣብቲ መቕደስ ነይሮም፣ ጸኒዖም ማለት እዩ። እግዚኣብሔር ይመስገን። ስለዚ ጸኒዕና ኣብ ቅድሚ ኣምላኽ ብምህላውና ጥራይ፣ ጸኒዕና ኣብ ቅድሚ እግዚኣብሔር ብምምልላስና እግዚኣብሔር ዓቢ ነገር ይገብር። እግዚኣብሔር ይመስገን። ኣሜን። ንጎይታ ክብሪ ይኹኖ፣ ንእግዚኣብሔር ከነመስግኖ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ኣሜን። ኣቤት እግዚኣብሔር ግሩም እዩ ስራሕ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣሜን፣ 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 ኣሜን። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ግሩም፣ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ኣሃ፣ ኣሰራርሓኻ ልበይ ደሪኽዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ኣሃ፣ ብዘይ ገለ ጸገም ጸገም ምርኮይ መሊስካለይ። ሃሌሉያ። ዝጉበጠ ርእሰይ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ግሩም እዩ ስራሕካ፣ ግሩም እዩ ስራሕካ። ኣሜን፣ ኣሜን። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ብዘይ ገለ ጸገም ምርኮይ መሊስካለይ። ዝጎበጠ ርእሰይ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ሓንቲ ቃል ከየላ ገና ኣብ መልሓሰይ። ካብ ርሑቕ ተስተብህል ንሓሳባተይ። ዝለመንክዎ እምብዛ ኣዕዚዝካ። ከቶ የሕፈርካንን ደበኽ እናበልካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ጸበል እናበልካ፣ ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግኑን እዩ ስራሕካ፣ ግኑን እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ኣሰራርሓኻ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ጸገም ምርኮይ መሊስካለይ። ዝጎበደ ኣቤት እግዚኣብሔር ክንደይ ግሩም ኢኻ፣ ግሩም ግሩም ኢኻ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ሃሌሉያ። ሓንቲ ቃል ከየላ ገና ኣብ መልሓሰይ። ካብ ርሑቕ ተስተብህል ንሓሳባተይ። ካብ ዝለመንኩኻ እምብዛ ኣዕዚዝካ። ሕቶ የብቀለይ ረበብ እናበልካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም ኢኻ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግኑን እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። እቲ ዘለኹ ዘለኹ እየ ዝበልካ፣ ጸልማት ጸልማት እኳ ዘይጽልምተካ። ካብ ህላውነትካ ምህላው ይወጽእ። ግሩም ይኹንለይ መዓልታት ናብራይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም። ሓንቲ ቃል ከየላ ገና ኣብ መልሓሰይ። ካብ ርሑቕ ተስተብህል ንሓሳባተይ። ካብ ዝለመንኩኻ እምብዛ ኣዕዚዝካ። ከቶ የሕፈርካንን ደበኽ እናበልካ። ኣቤት እግዚኣብሔር ክንደይ ግሩም ኢኻ፣ ግኑን እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግኑን እዩ ስራሕካ፣ ግኑን እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ተሰማሚዑኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። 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 የሱሰይ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ኣምላኸይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ኣምላኸይ ጥራይ ግዛእ ኣብ ህይወተይ፣ ኣብ ህይወተይ፣ ኣብ ህይወተይ። የሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ተሰማሚዑኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዑኒ ኣሎ ሰረገላ የሱስ፣ ሰረገላ የሱስ። ሓድሽ ሰብ ገይሩኒ የሱስ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱስ፣ ታሪኸይ ለዊጥዎ። ሰብ ገይሩኒ የሱስ፣ ታሪኸይ ለዊጥዎ። ተሰማሚዑኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዑኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ። ኣቤት እግዚኣብሔር። ስራሕካ፣ ግኑን እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ኣሆ ኣሰራርሓኻ ልበይ ነዲፍዎ፣ ኣሆ ዕልፍ እናበልካ ስርሐይ ሰሪሕካዮ፣ ኣሆ ብዘይ ገለ ጸገም ምርኮይ መሊስካለይ፣ ኣሆ ዝጎበጠ ርእሰይ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግኑን እዩ ስራሕካ፣ ግኑን እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግኑን እዩ ስራሕካ፣ ግኑን እዩ ስራሕካ። ኣሃ፣ ሓንቲ ቃል ከየድለየት እግዚኣብሔር ግሩም ኢኻ፣ ግሩም ኢኻ። ኣሃ፣ ኣሰራርሓ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪዕካዮ። ኣሃ፣ ብዘይ ገለ ጸገም ምርኮይ መሊስካለይ። ኣሃ፣ ዝጎበጠ ርእሱ ዝንዕ ኣቢልካለይ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ሃሌሉያ። የሱስ ክርስቶስ ጎይታ እዩ። ግሩም እዩ ስርሑ እግዚኣብሔር። ሃሌሉያ። እቲ ምርኮና ዝመልስ ኣምላኽ። ሃሌሉያ። ነቲ ዝደነነ ርእስና ዘቕንዕ። ሃሌሉያ። እቲ ናይ ውሽጢ ልብና ዝርዳእ። ሃሌሉያ። ሓንቲ ቃል ኣብ ኣፍና ከይወጸት ከላ ዘስተብህል ኣምላኽና ህያው እዩ። እግዚኣብሔር ይመስገን። ክብሪ ንዕኡ ይኹን። ሃሌሉያ። ሃሌሉያ። ተመስገን እግዚኣብሔር። ነመስግነካ ኣለና። ሃሌሉያ። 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 ኣምላኽና ነመስግኖ። በረኸት እግዚኣብሔር ይባርኽካ። ኣዝዩ ግሩም ዝኾነ ናይ ኣምልኾ ግዜ ጸኒሕና። ኣምላኽና ንባርኾ፣ ክብሪ ንኣምላኽ ይኹን። ቀጺልና ናብቲ ተኸታታሊ ትምህርትና ክንከይድ ኢና። ኣብ ግብረ ሃዋርያት ኢና ዘለና፣ ምዕራፍ 19 ኢና በጺሕና። ጎይታ ፈቒድዎ ቀስ እናበልና ነዚ መጽሓፍ እዚ ክንውድኦ ኢና። ክብሪ ንኣምላኽ። እግዚኣብሔር ረድዩና፣ ኣብ ምዕራፍ 19 ካብ ጥቕሲ 23 ንደሓር፣ ኣብ ጥቕሲ 23 ኢና በጺሕና ዘሎና። ክብሪ ንኣምላኽ ይኹን። ሃዋርያ ጳውሎስ ኣብታ ንእሽተይ እስያ ኣብ ከተማ ኤፌሶን ዘገልገሎ ኣገልግሎት ኣብኡ ቅዱስ ሉቃስ ዘርዚሩ ነጊሩና ዘሎ ታሪኽ ኢና ንሪኦ ዘለና። ኣዝዩ እግዚኣብሔር ኣብዚ ቦታ እዚ ብኢድ ሃዋርያ ጳውሎስ ዘገርም ዘደንቕ ስራሕ ከም ዝሰርሐ፣ ነታ ከተማ ከም ተበጀዋ፣ ብዙሓት በቲ ስብከት ጳውሎስ ንጎይታናን መድሓኒናን የሱስ ክርስቶስ ኣዒንቶም ተኸፊቱ ክርእይዎ፣ ክቕበልዎ፣ ክኣምንዎ፣ ነቲ ህያውን ዘላለማውን ዝኾነ ኣምላኽ ፈጣሪ ሰማይን ምድርን ከኣ ኣምላኽና እዩ ኢሎም ኣብ ድኳ እግሩ ክሰግዱ ዘብቅዖም ኩነታት ኢና ርኢና። ወንጌል ሓያል ምዃኑ ከምቲ ኣብ 2ይ ቆሮንቶስ ምዕራፍ 4 ኢልዎ ዘሎ፣ ብርሃን ወንጌል እቲ ናይ ክርስቶስ ክብሪ ከየብርሃሎም ኢልዎ ዘሎ። ክብሪ እግዚኣብሔር ብወንጌል ገይሩ፣ ክብሪ የሱስ ክርስቶስ ብወንጌል ገይሩ ኣብ ልቢ ሰባት ይበርህ ምዃኑ ኣብኡ ነጊሩና ኣሎ እሞ ኣብ ኤፌሶን ከዓ እቲ ክብሪ ወንጌል፣ እቲ ብርሃን ወንጌል ናይ ክርስቶስ ኣብ ልብቶም ሰብ ኤፌሶን ኣብ ጸልማትን ኣብ ድነ ሞትን ዝነበሩ፣ ኣብ ጥንቁልናን ኣምልኾ ጣዖትን ዝነበሩ ኣናጊፉ ናብ እምነት ብኣምላኽ፣ ናብ እምነት ብክርስቶስ የሱስ ኣምጺዎም፣ ብመንፈስ ቅዱስ ተሓጺቦም፣ በቲ ናይ መስቀል ስራሕ ብኡ ስለ ዝኣመኑ፣ ንሱ ኸዓ ሓጺቡ፣ ኣጽርዩ፣ ቀዲሱ፣ ናቱ ገይሩ፣ ማሕበር ኤፌሶን ኣብ ግሪኽ፣ ኣብ እስያ ክትከል ከም ዝገበረ ኢና ርኢና ዘለና። ቀጺልና እንታይ ከም ዝኾነ ክንሪኦ ኢና። ሓጺር ጸሎት ክንጽሊ ኢና እሞ፣ ሽዑ እቲ ጽሑፍ ኣንቢብና እናተርጎምናዮ ክንከይድ ኢና። ክብሪ ንኣምላኽ ይኹን። ኩላህና ንጸሊ። እግዚኣብሔር ኣምላኽና፣ ንስኻ ኣምላኽና ኢኻ፣ ኣባኻ ንቐርብ። ብዘይ ብኣኻ ሓንቲ እኳ ክንገብር ኣይንኽእልን ኢና። ቃልካ ኢሉና እዩ፣ ሰብ ብሓይሉ ኣይብርትዕን እዩ። እግዚኣብሔር ብሓይልና በርቲዕና ንኽእሎ ኢና ዝበሃል ነገር ኩሉ ውሱንን ድሩትን እዩ። ኣዕሚቑ ዝኸይድ ኣይኮነን። ናትካ ሓይሊ ግና ኣዕሚቑ ዝኸይድ፣ ሓሊፉ ዝኸይድ ዓቢ ሓይሊ እዩ ዘለካ እሞ፣ ኣብ ሓይልኻ ንውከል፣ ኣብ ከኣልነትካ ንውከል። ሎሚ ቃልካ ክትልእከልና፣ ኣብ ልቢ ዝኣቱ ቃል፣ ዝልውጥ ቃል፣ ዝፍውስ ቃል፣ ንክርስቶስ ዘርኢ ብርሃን ኮይኑ ዝመጽእ ቃል ክመጸልና ብስም የሱስ ንጽሊ ኣሎና። ምሳና ኹን ጎይታ። ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። ብሽም የሱስ ኣሜን። እቲ ጽሑፍ ኣብ ምዕራፍ 19 ግብሪ ሃዋርያት ካብ ጥቕሲ 23 ስጋዕ 27 ከምዚ ዝብል፣ እቲ ኣብታ ከተማ ዕግርግር ከም እተላዕለ ኢና ርኢና። እቲ መበገሲ ዕግርግር ኣብታ ከተማ ኤፌሶን እንታይ ነበረ ዝብል ንዕኡ ቀስ ኢልና ክንሪኦ ኢና። ንዕኡ እዩ ዘዘንትወልና። እንታይ ይብል እቲ ጽሑፍ ኣብ ጥቕሲ 23? በቲ ቅነ እቲ ብዛዕባ እዚ መገዲ እዚ ብዙሕ ዕግርግር ኮነ። ድሜጥሮስ ዝበሃል ሓደ ንኣርጤሜስ ዝኸውን መቕደስ ብሩር ዝሰርሕ ኣንጠረኛ፣ ነቶም ኣንጠረኛታት ብዙሕ የርብሖም ነበረ። ነዚኣቶም ነቶም ብዕይኡ ዝሓብርዎን ኣኪቡ ኸዓ ከምዚ በሎም፣ ኣቱም ሰባት፣ ጥቕምና ካብዚ ስራሕ እዚ ምዃኑ ትፈልጡ ኣለኹም። እዚ ጳውሎስ ዝበሃል ማለት እዩ፣ እዞም ብኢድ ዝግበሩስ ኣማልኽቲ ይኮኑን እናበለ ኣብ ኤፌሶን ጥራይ ዘይኮነስ ዳርጋ ኣብ ኩሉ እስያ ንብዙሓት ሰባት ከም ዘስደዐ ከም ዘዐለወን ትርእዩን ትሰምዑን ኣለኹም። እታ ኹላ እስያ ብዘላ ዓለምን ዘምልኸኣ ዓባይ ኣርጤሜስ መቕደሳ ከም ከንቱ ከይቁጸር ክብረታውን ከይሰዓር እምበር ስራሕና ከይነዓቕ ጥራይ ኣይኮንኩን ዘፍርሃና ዘሎ ኢሉ ተዛሪቡ ኣሎ። እቲ ታሪክ ክንሪኦ ከለና ሃዋርያ ጳውሎስ ናብ መቅዶንያ ከይደየበ ከምቲ ዝሓሰቦ መደቡ መገሽኡ ንየሩሳሌም ክምለስ መዲቡ ብመቅዶንያ ገይሩ ክኸይድ ከም ዝሓሰበ ዝሓለፈ ዘቲና ነርና። ግን ንመቅዶንያ ከይከደ ኣብ ኤፌሶን ንሓያለ ወርሓት ጸኒሑ ነበረ። ኣብተን ኣብ ኤፌሶን ዝጸንሓለን እዋን ድማ ኣብ ከተማ ኤፌሶን እዚ ንዛረበሉ ዘለና ብዙሕ ዕግርግር ኮነ። ምኽንያት እቲ ዕግርግር እንታይ ከም ዝኾነ ኣብዚ ቅዱስ ሉቃስ ኣዘንቲሉና ኣሎ። ክነግረና ከሎ እቲ ዕግርግር ከኣ ብዛዕባ እታ መገዲ ከም ዝኾነ እዩ ነጊሩና ዘሎ። ብዛዕባ እታ መገዲ እዩ ዕግርግር ኮይኑ ይብለና ኣብ ጥቕሲ 23። በቲ ቅነቲ ብዛዕባ እዚ መገዲ እዚ ብዙሕ ዕግርግር ኮነ ኢሉ የፍልጠና። እቲ ቃልዚ ቅድሚ ሕጂ ዘቲናሉ ኔርና፣ ምዕራፍ 9 ምስ በጻሕና፣ እዚ መገዲ እዚ ዝብል ቃል ነየናይ ከም ዘመልክት እናጠቐስና እናዘርዘርና ተዛሪብናሉ ኔርና። ሕጂ ኸኣ ቁሩብ ጥቕስ ከነብሎ ኢና። እቲ ኣብዚ ጥቕስ እዚ ብዛዕባ እዛ መገዲ እዚኣ ኢልዎ ዘሎ ሓረግ ኣብ ዝሓለፈ ግዜ ብሰፊሑ ከም ዝዘተናሉ፣ እቲ መገዲ ዝብል ቃል ነቲ እምነት ክርስትና ወይ እምነት ብክርስቶስ ወይ ነታ እቶም ብክርስቶስ ዝኣመኑ ዝስዕብዋን ዝመላለሱላን መገዲ ክርስትና እዩ ዘመልክት። ኣብዚ መጽሓፍ ግብረ ሃዋርያት ጥራይ እኳ እዚ መገዲ ዝብል ቃል ተደጋጊሙ ተጠቒሱ ኢና ንረኽቦ። ኣብ ግብረ ሃዋርያት ምዕራፍ 9 በዛ መገዲ እዚኣ ዝመላለሱ ኢሉና ኣሎ። ኣብ ግብረ ሃዋርያት ምዕራፍ 19፣ ሕጂ ብዚ ዝረኣናዮ ጥቕሲ 9 ኸኣ ነቲ መገዲ ኢሉና ኣሎ። ኣብ ምዕራፍ 22 ጥቕሲ 4 ግብረ ሃዋርያት ከኣ ነዛ መገዲ እዚኣ ኢሉና ኣሎ። ኣብ ግብረ ሃዋርያት ምዕራፍ 24 ጥቕሲ 14 ድማ መናፍቕ ዝብልዋ መገዲ ኢሉና ኣሎ። ኣብ ምዕራፍ 24 ጥቕሲ 22 ውርድ ኢልና ክንሪኦ ከለና ኸኣ ናይዛ መገዲ እዚኣ እናበለ ነታ ኣመንቲ ዝመላለሱላ መገዲ እምነት ክርስትና ክገልጽ ደጋጊሙ ነጊሩና ኣሎ። እቶም ኣመንቲ ክርስቶስ ቅድሚ ክርስትያን ተባሂሎም ምጽውዖም፣ እቲ ክርስትያን ዝብል ሽም ኣብ ምዕራፍ 11 ኢና ንረኽቦ። ክርስቶስ ክርስቶስ ስለ ዝብሉ ብናይ ጽልእን ጸርፍን መልክዕ ከም ሳጓ እዮም ክርስትያን ኢሎም ዝጸውዕዎም እምበር፣ እቶም ክርስትያናት ባዕሎም ተማኺሮም ከምዚ ይኹን ሽምና ኢሎም ዘውጽዎ ሽም ኣይኮነን እቲ ክርስትያን ዝብል። ብጸርፊ ዝለገቦም ሽም እዩ። ቅድሚ ክርስትያን ተባሂሎም ምጽውዖም ግና በታ መገዲ እቲኣ ዝመላለሱ እናተባህለ ፍልይቲ ንሳቶም ዝመላለስዋን ንሳቶም ዝኣምንዋን ንሳቶም ዝኸዱላን መንገዲ ካብ ካልኦት ብዙሓት መገዲ ፍልይቲ መገዲ ከም ዝነበረት ዘርኢ እዩ። ንሳቶም ፍልይቲ መገዲ እዮም ዝኸዱ፣ ካልእ ኩሉ ዝኸደሉ መገዲ ኣይኮኑን ዝኸዱ ኢሉ ኣሎ። ጎይታና የሱስ ክርስቶስ እውን ናብቲ ክርስቶስ ናብ መንግስተ ሰማይ ዘእቱ ጸቢብ መገዲ ኢልዎ ኣሎ። ናብ ጥፍኣት ዝወስድ ገፊሕ መገዲ፣ ብዙሕ መገድታት፣ ብዙሕ ጓል መገድታት ኣለዉ። ሓንቲ ቅንዕቲ መገዲ፣ ሓንቲ ቅንዕቲ ሓቂ እያ ዘላ። እቶም ሃዋርያት ዝመሃርዋ ትምህርቲ፣ እቶም ሃዋርያት ዘርኣዩና መገዲ፣ እታ ክርስቶስ ዝመሃራ መገዲ፣ ሓንቲ ቅንዕቲ መገዲ እያ። በታ መገዲ እቲኣ ዝመላለሱ ኸኣ ንሶም እዮም ኣብቲ ናይ ዘላለም ምድሓን፣ ኣብቲ ናይ ዘላለም ህይወትን በረኸትን ዝኣትዉ። ጎይታናን መድሓኒናን የሱስ ክርስቶስ እውን ብህይወት ኣብዛ ምድሪ እዚኣ ብኣካል እናተመላለሰ ከሎ፣ ኣነ መገድን ሓቅን ህይወትን እየ ኢሉ ብዛዕባ ርእሱ መገዲ ህይወት ከም ዝኾነ ነጊሩ ኣሎ። ምናልባት ካብዚ ናይ የሱስ ክርስቶስ ትምህርቲ እተለቅሕዎ ወይ ዝወሰድዎ ክኸውን ይኽእል እዩ። እቶም ኣመንቲ በታ መገዲ እቲኣ ዝመላለሱ ተባሂሎም ዝተጸውዕሉ ምኽንያት። ስለዚ እቶም ኣመንቲ ክርስቶስ ቅድሚ ክርስትያን ዝብል ሽም ምውሳዶም በታ መገዲ እቲኣ ዝመላለሱ እናተባህሉ እዮም ዝጽውዑ ዝነበሩ። ስለዚ እዚ ኣብዚ ሉቃስ ዘዘንትወልና ዘሎ ጥቕሲ 23 በቲ ቅነቲ ብዛዕባ እዚ መገዲ እዚ ብዙሕ ዕግርግር ኮነ ክብለና ከሎ፣ ኣንጻር እቲ እምነት ብክርስቶስ ወይ ኣንጻር እቶም ሰዓብቲ ክርስቶስ ናዕቢ ከም እተላዕለ እዩ ዝሕብረና ዘሎ። ዕግርግር ኮይኑ በታ መገዲ እቲኣ ዝመላለሱ፣ ብኣ ምኽንያት እዩ እቲ ዕግርግር ተላዒሉ ኢሉ ይነግረና። እዚ ዕግርግር እዚ ድማ ኣንጻር እቲ ኣብ ምዕራፍ 19 ጥቕሲ 20፣ ቃል ጐይታ እውን ከምዚ ኢሉ ብሓይሊ ዓበየን በርትዐን። ነቲ ብሓይሊ ዝዓብን ዝብርትዕን ዘሎ ክሕዝዎ ዘይከኣሉ ክዓግትዎ፣ ደረት ክገብሩሉ፣ ክጸቕጥዎ፣ ነቲ ብሓይሊ ብዘይልክዕ ሓይሊ ኣምላኽ ጸይሩ፣ እቲ ወንጌል ዝሰርሖ ዝነበረ ሓይልታት ምልዋጥ ሰባት፣ ምድሓን ሰባት፣ ምውፃእ ኣጋንንቲ፣ ምፍዋስ፣ በብዓይነቱ ዝኾነ ተኣምራት እናገበረ ዝኸይድ ዝነበረ ቃል ኣምላኽ፣ ቃል ጐይታ ክዓግትዎ፣ ክድርትዎ፣ ክደፍእዎ፣ ክጸቕጥዎ፣ ነቲ ዝነድድ ዝነበረ ሓዊ ከጥፍእዎ ምእንቲ እተላዕሉ ምዃኖም ኢና እንርኢ ዘለና። ነቲ ኣብ ጥቕሲ 20 እተነግረና ቃል ጐይታ እውን ከምዚ ኢሉ ብሓይሊ ዓበየን በርትዐን ምስ በለና፣ ብድሕሪኡ ብዚ 23 ዕግርግር ከም እተላዕለ እዩ ዝነግረና። እቲ ኣብቲ ሽዑ እተላዕለ ዕግርግር ብሰባት እተላዕለ ዕግርግር እኳ እንተኾነ፣ ብድሕሪ እቶም ሰባት ግና ግብሪ ዲያብሎስን ጭፍርኡን ከም ዝነበረ ክዝንጋዕ ዘይብሉ ጉዳይ እዩ። ስለዚ ክለዓል ከሎ፣ ነቲ ወንጌል ንምጥፋእ ክለዓል ከሎ፣ ሰባት ክለዓሉ ከለዉ፣ ኢንስፓየር ዝገብሮም፣ ኣጂቴት ዝገብሮም፣ ዝቕስቅሶም፣ ዘለዓዕሎም ኣንጻር እቲ ብርሃን ወንጌል ዲያብሎስ ከም ዘሎ ብድሕሪኦም ክንርስዕ የብልናን። ሰባት በይኖም ብስግኦም ጥራይ ኣይኮኑን ነቲ ወንጌል ዝቃወምዎ። ጸላእ ጽድቂ ዝኾነ፣ ጸላእ ምድሓን ዝኾነ፣ ጸላእ ኣምላኽ ዝኾነ፣ ጸላእ እታ መንግስቲ ኣምላኽ ዝኾነ፣ ንኣኣ ንምጥፋእ ከኣ እተሰለፈ ሰራዊት ሰይጣን ከም ዘሎ ክንርስዕ የብልናን። ኩሉ ግዜ ተቃውሞ ክለዓል ከሎ ሰይጣን እውን ኣብኡ ይዓዪ ምዃኑ ክንዝክር ይግብኣና። ሰይጣን በቲ ኣገልግሎት ሃዋርያ ጳውሎስ ኣብ መንግስቱ ከቢድ ክሳራ ስለ ዝገጠሞ ክንድርን ኣንጻር እቲ ወንጌል ክለዓዓልን ግድን እዩ። በቲ ጳውሎስ ኣብ ኤፌሶን ዘገልገሎ ኣገልግሎት ወንጌል ዳርጋ ብዘላ እታ ንእሽቶ እስያ ንእምነት የሱስ ተኣዚዛ ነበረት። እቲ ወንጌል ኣብ ንእሽቶ እስያ ከም ሓዊ እዩ ተላቢዑ። ብዙሓት ካብ ኣይሁድን ጽርኣውያንን ድማ እዮም በቲ እዋንቲ ምምላኽ ጣዖታት ኣርጥሜስ ሓዲጎም ንወንጌል ተኣዚዞም ሰዓብቲ ክርስቶስ ዝኾኑ። ኣብ ጥቕሲ 10 ክነግረና ከሎ ዝሓለፈ ርኢናዮ ኣለና። እዚ ኣብ እስያ ዝነብሩ ኩሎም ኣይሁድን ጽርኣውያንን ነቲ ቃል ጐይታ ክሳዕ ዝሰምዕዎ 2 ዓመት ሙሉእ እናቐጸለ ከደ። 2 ዓመት ሙሉእ ብዘይምስልካይ ለይትን መዓልትን ተጊሁ ሃዋርያ ጳውሎስ ምስ ሰበኸ ኣብ እስያ ብምሉኡ ጽርኣውያንን ኣይሁዳውያንን ኣህዛብን ህዝብን ግዙራትን ዘይግዙራትን ነቲ ወንጌል ክሳዕ ዝእዘዝዎ፣ ብልቦም ክሳዕ ዝቕበልዎ፣ ብሓይሊ ተረቲዖም ውሽጦም ተረቲዑ ንጎይታ ክሳዕ ዝቕበልዎ 2 ዓመት ሙሉእ ሃዋርያ ጳውሎስ ኣብ ኤፌሶን ኣገልግሎቱ መልአ። እዚ ክገብር ከሎ ብዙሓት ከም ዝደሓኑ፣ ሃዋርያ ጳውሎስ ኣብዚ ሉቃስ ከዘንትወልና ከሎ ባዕሉ፣ እቲ ዲሜጥሮስ ዝተባህለ ብኣጋንንቲ ኢንስፓየር ዝኾነ ኣንጻር ሃዋርያት ዕግርግር ዘለዓለ ሰብኣይ ባዕሉ ኣብ ጥቕሲ 26 ከምዚ ኢሉ ኣሎ። እዚ ጳውሎስ ዝበሃል እዞም ብኢድ ዝግበሩ ኣማልኽቲ ኣይኮኑን እናበለ ኣብ ኤፌሶን ጥራይ ዘይኮነስ ዳርጋ ኣብ ኩላ እስያ ንብዙሓት ሰባት ከም ዘስድዐን ከም ዘዐለወን ትርእዩን ትሰምዑን ኣለኹም ኢሉ ባዕሉ ዲሜጥሮስ ነቲ ዕዮ ወንጌል ከመይ ፍረ ዘለዎ፣ ከመይ ሓይሊ ዘለዎ ኮይኑ ኣብቲ ከተማ ብሓይሊ ይሰርሕ ከም ዝነበረ ባዕሉ ዲሜጥሮስ ሰራሒ ኣርጥሜስ እታ ጣዖት ኣንጠረኛ መስኪሩ ኣሎ። በዚ ምዝርጋሕ እቲ ወንጌል ምኽንያት እዮም እቶም ኣንጠረኛታት ጣዖት ዝገብሩ፣ ጣዖት ኣምላኽ እናገበሩ እናሰርሑ ዝሸጡ ዝነበሩ ብነድርን ብኣንጻርነትን ኣብ ልዕሊ ጳውሎስን ኣብ ልዕሊ እቲ ወንጌልን እተላዕሉ። ነቲ ኣብታ ከተማ ኤፌሶን ዝተላዕለ ዕግርግር ጀማርን መሳወርን ገይሩ ሰይጣን እተጠቕመሉ ሰብኣይ ከኣ ድሜጥሮስ ዝበሃል ኣንጠረኛ ሰብኣይ እዩ። ክነግረና ከሎ ኣብቲ ጥቕሲ ንሱ ንኣርጤሜስ ዝኸውን መቕደስ ብሩር ዝሰርሕ ዝነበረ ኣንጠረኛ እዩ ኢሉና ኣሎ። ከላልየና ከሎ ምስ ድሜጥሮስ። እዚ ድሜጥሮስ እዚ ግና እቲ ኣብ ሳልሳይ መልእኽቲ ዮሃንስ ኣብ ጥቕሲ 12 ተጠቒሱ ዘሎ ድሜጥሮስ ዝበሃል ምቕሉል ኣማኒ ክርስቶስ ኣይኮነን። በበይኖም እዮም። እቲ ሽሞም ስለ ዝመሳሰል ከይተሓዋወሱና፣ እዚ ኣብ ግብረ ሃዋርያት ንሪኦ ዘለና ዘይኣማኒ ሰዓቢ ሰይጣን ዝኾነ ኣምልኾ ጣዖት ዘጋውሕ፣ ኣምልኾ ጣዖት ዝዝርግሕ ሰብኣይ እዩ ድሜጥሮስ እዚ። እቲ ኣብ መልእኽቲ ዮሃንስ ጠቒስዎ ዘሎ ሳልሳይ መልእኽቲ ዮሃንስ፣ ድሜጥሮስ ግና ምቕሉል ዝኾነ ሰዓቢ ኣምላኽ ክርስትያን፣ ብክርስቶስ ዝኣመነ፣ ንክርስቶስ ዝስዕብ ሰብኣይ ከም ዝኾነ ንሓዞም። እዚ ኣብ ኤፌሶን ዝነብር ዝነበረ ድሜጥሮስ ዝበሃል ሰብኣይ ግና ምስሊ ጣዖት ዝሰርሕ ዝነበረ ኣንጠረኛ እዩ። እዚ ድሜጥሮስ ዝተባህለ ሰብኣይ እቶም ሰዓብቱ ዝኾኑ ኣብ ኤፌሶን ዝነበሩ ኣንጠረኛታትን ከኣ ቤት መቕደስ ኣርጤሜስን ምስላን እናሰርሑ እዮም ዝሸጡን ዝነግዱን ዝነበሩ። ነቲ ካብ ብሩር ዝሰርሕዎ ዝነበሩ ምስሊ ኣርጤሜስን መቕደሳን ከኣ ኣብ ውሽጢ እቲ ቤት መቕደስ ኣርጤሜስ እቲ ኣንስተይቲ ጣዖት ዝቕመጥ ጥራይ ዘይኮነስ፣ እቶም ዘምልኽዋ ሰባት እውን ብመብጽዓ ዓዲጎም ኣብ ቤቶም ይሰቕልዋ ስለ ዝነበሩ፣ ብዙሕ ንግድን ብዙሕ ሃብትን እዮም ዝረኽቡ ነይሮም። እዚ ድሜጥሮስ ዝተባህለ ኣንጠረኛ ሰብኣይ ድማ ንፉዕ ነጋዳይ ዝነበረ ሰብ እዩ ዝመስል። በቲ ክእለቱ ድማ ንርእሱን ነቶም በቲ ግዜ እቲ ዝነበሩ መሳርሕቱ ዝኾኑ ኣንጠረኛታትን ብዙሕ የርብሖም ከም ዝነበረ ኣብቲ ጥቕሲ 24 ነጊሩና ኣሎ። ድሜጥሮስ ዝበሃል ሓደ ንኣርጤሜስ ዝኸውን መቕደስ ብሩር ዝሰርሕ ኣንጠረኛ፣ ነቶም ኣንጠረኛታት ብዙሕ የርብሖም ነበረ ኢልና። ክኢላ ኣንጠረኛ እዩ። እቲ ቅርጺ፣ እቲ ፎርም፣ እቲ ኩሉ ዝሰርሖን ዘዋድዶን ንሱ እዩ። ንሳቶም ከኣ ከምታ ናቱ ገይሮም እናሰርሑ መኽሰብ ይገብሩ፣ ይሸጡ ነይሮም እዮም። ኣርጤሜስ መበቆላ ኣብ ግሪኽ እዩ፣ ኣብ ኣቴንስ እዩ። እቶም ግሪኻውያን ሜስ ነይርዎም፣ ብዙሕ ጽንጽዋይ እዩ ነይርዎም። ስለዚ እዛ ሰበይቲ ኣምላኽ እዚኣ ሃዳኒት እንስሳ ትፈቱ፣ ኩሉ ቅርጻ ፍልይ ዝበለ ዓይነት ቅርጺ ዘለዋ ሰብ እያ ነይራ። ኣብቲ ዝሓለፈ ነጊረኩም ነይረ፣ ማንታ ናይ ኣፖሎ እያ። ኣፖሎ ዝበሃል ኣምላኽ እውን ኣሎ። ኣብ ከረን ኦሎምፒያ ዝበሃል ኣብኡ ዝቕመጡ እዮም። ኣቦኦም ዙስ ዝበሃል እቲ ቀንዲ ናይ ጣዖታት ዓቢ ተባሂሉ ዝጽዋዕ ዙስ እዩ። ኣርጤሜስን ኣፖሎን ከኣ ደቂ ዙስ እዮም። ሎቲያ ትበሃል ኣዲኦም ከም ዝኾነት ኣብ ዝሓለፈ ርኢና ኔርና፣ ታሪኽ ክንሪኦ ንኽእል ኢና። ስለዚ ውልድ ምስ በለት ኣርጤሜስ ማንታ ስለ ዝነበረ ኣፖሎ ሽዑ ነዲኣ ከተሕርሳ ከም ዝሓገዘታ፣ ንኣፖሎ ክትወልድ ከም ዝሓገዘታ ገይሮም እዮም ዝዛረቡ። ኣብቲ ዘመን እቲ፣ ኣብቲ ቀዳማይ ሰንቸሪ፣ እዛ ኣርጤሜስ ትበሃል ኣብ ምሉእ ኤውሮጳ፣ ብምሉኡ እስያ ገዚኣ ዝነበረት ኣምላኽ እያ። ኣዝያ ኣጋንንቲ ዝተጠቕመላ ጣዖት እያ። ብሓቂ ከምኣ ትበሃል ሰበይቲ ነይራ ድያ ኣይነበረትን እንድዒ፣ ግን ብምስላ እትፍለጥ ኣምላኽ ኢሎም በቲ ጽንጽዋይ ገይሮም ከም ኣምላኽ ወሲዶም ዘምልኽዋን ዘገልግልዋን ዝነበሩ እዩ። ኣብ ዩሮፕ ኣብ በዓል ሮም ክንሪኣ ከለና ዳያና ኣብልዋ፣ ኣብ በዓል እስያ ክንሪኣ ከለና ኣብ በዓል ግሪክ ከዓ ኣርጥሜስ ኢሎም እዮም ዝጽውዕዋ። ስለዚ ነዚኣ እዮም ዝሰርሕዎ ነይሮም። መቕደስ ናታ ፍሉይ ዝኾነ መቕደስ ነይርዋ። እቲ መቕደሳ ቅርጺ ዘለዎ ይሰርሕዎ፣ ንዓኦም መልክዓ ይሰርሕዋ፣ ንዓኣ እናሰርሑ ከዓ ይሸጡ፣ ግኡዛዊ ነገር እናሸጡ፣ ብፍላይ ዲሜጥሪዎስን እቶም ሰዓብቱን ጠረኛታትን ብዙሕ ይረብሑ ነይሮም እዮም። ዲሜጥሮስ እዚ ኣንጠረኛ እዚ ኸዓ ርእስን ሓለቓን ኣብ ልዕሊ እቶም ሽዑ ዝነበሩ ኣንጠረኛታት ከይኮነ ኣይተርፍን እዩ። እቲ ሒዞሞ ዝነበሩ ንግዲ ጣዖት ኣርጤሜስ ከዓ ኣብቲ ዘመንቲ ኣብ ብዘሎ እስያን ኣብ ኩሉ ኤውሮጳን ኣዝዩ ተወዓወዐ ስለ ዝነበረ ብዙሕ ገንዘብ ዝርከቦ ንግዲ እዩ ዝነበረ። ስለዚ በቃ ኣዝዮም ሃፍታማት እዮም ኮይኖም። ክሳዕ ጳውሎስ ዝመጽእ ማለት እዩ። በቲ ዘመንቲ ኣርጤሜስ ኣብ ኩሉ ግዝኣት ሮምን ግሪኽን ኣስታት 33 ኣቢሉ መቓድስን ምስላን ተተኺሉ ነበረ። ኣብ ኩሉ ኤውሮጳን ኣብ እስያን 33 ቤት መቕደስ፣ 33 ምስላ ተተኺሉላ ሓወልቲ ከም ዝነበረ ኢና ነንብብ ኣብቲ ታሪኽ። ግና እታ ኣብ ኤፌሶን ዝነበረት መቕደስ ኣርጤሜስ ካብተን ኣብ ካልኦት ከተማታት ዝነበራ መቓድስ ኣርጤሜስ ዝዓዘዘትን ክብርትን ክብረት ዝመልኣን እያ ዝነበረት። ካብ ኩሎም እቶም ኣብቲ ዘመንቲ ዝነበሩ፣ ካብ ኩሎም እቶም ኣብቲ ዘመንቲ ዝነበሩ ጣዖታት፣ ኣማልኽቲ ጣዖታት ከዓ ኣርጤሜስ ዝገነነትን ዝዓበየትን እያ ዝነበረት። ካብቶም seven wonders of the ancient world ዝበሃሉ ዘገርሙ ዘደንቁ ታሪኽ ዘለዎም ሸውዓተ እዮም ተባሂሎም ይንገር እዩ ማለት እዩ። ካብቶም ሸውዓተ ዘደንቁ ዝድነቁን ነገራት ሓንቲ ኮይና እያ ኣብ ታሪኽ ኣርጤሜስ ትንገር። እቶም ሸውዓተ ወንደርስ ዝበሃሉ፣ ሓደ ናይ ግብፂ ፓይራሚድ፣ እቲ ናይ ግብፂ ፓይራሚድ ጊዛ ዝበሃል ሓደ መቓብር ፈርዖን ግብፂ ዝኾነ ካብቶም ኣዝዮም ዝድነቑ ሓደ እዩ። ከምኡውን ኣብ ኢራቅ ዝርከብ ሃንጎይንግ ጋርደን ኦፍ ባቢሎን ዝበሃል ኣብ ኢራቅ ዝርከብ ዝገነነ ኣሎ። ሳልሳይ ትጥቀስ ኣርጤሜስ ናይ ኤፌሶን እያ፣ ብመቕደሳ ትፍለጥ። ራብዓይ ኣብ ኦሎምፒያ ግሪክ ዘሎ ዓቢ ሓወልቲ፣ ሓምሻይ ኣብ ቱርኪ ዝርከብ ሃሊካርናሱስ ዝበሃል ኣብ ንእሽቶይ እስያ ኣብ ቱርኪ ዝርከብ፣ ሻድሻይ ከዓ ኮሎሶስ ዝበሃል ኣብ ግሪክ ዝርከብ፣ እቲ ሻብዓይ ከዓ ላይት ሃውስ ኦፍ ኣሌክሳንድሪያ ተባሂሉ ዝጽዋዕ ኣብ ኢጅፕት ኣብ ግብፂ ዝርከብ እዩ። ካብቶም ዓበይቲ ሰቨን ወንደርስ ተባሂሉ ኣብዚ ሕጂ ዘመን እውን እትጥቀስ፣ እቲ ዘላቶ ቦታ ከምዚ ንቱሪስት ዝበጽሕዎ ዓይነት ኮይኑ እዩ ዘሎ ማለት እዩ። ኣዝያ ገኒና፣ ኣዝያ ገኒና ዝነበረት ኣንስተይቲ ኣምላኽ ጣዖት እያ ነይራ ኣርጤሜስ። ንጣዖት ኣርጤሜስ ንምስጋድ ድማ ኣብ ዓመት ሓደ ግዜ ኣብ ኤፌሶን ድሙቕ ዝኾነ ጽምብል በዓል ይግበረላ ነበረ። በቲ ግዜ ዓመት በዓል ኣርጤሜስ ድማ ብዙሓት ሰባት ካብ ብዘላ ዓለም ናብ ኤፌሶን ክነግዱ ይመጹ ነበሩ። ከተማ ኤፌሶን ማእከል እቲ ኣምልኾተ ጣዖት ኣርጤሜስ እያ ዝነበረት። ስለዚ እቲ ንግዲ ምስላን መቕደሳን ማዕረ ክንደይ ተደላይን ኣገዳስን ከም ዝነበረ ምግማቱ ዘሸግር ኣይኮነን። በዚ ምኽንያት እዚ ድማ እቶም ኣብ ከተማ ኤፌሶን ዝነበሩ ኣንጠረኛታት ብዙሕ ረብሓ እዮም ዝረኽቡ ዝነበሩ። ምስላን መቕደሳን እናሰርሑ ይሸጡ ይነግዱ ስለ ዝነበሩ ድማ ኣዝዩ ብዙሕ ሃብቲ ኣኻዕቢቶም ነበሩ። እቲ በዓል ኣምልኾተ ጣዖት ኣርጤሜስ ዝካየደሉ ወቕቲ ድማ ኣብ ጽድያ ወይ ስፕሪንግ እዩ ነይሩ። በቲ ግዜ እቲ ድማ ማእለያ ዘይብሉ ብዙሕ ህዝቢ ኣብ ኤፌሶን ይርከብ ስለ ዝነበረ፣ ሃዋርያ ጳውሎስ ኣብዛ ከተማ እዚኣ ወንጌል ምስ ሰበኸ ግና፣ ብቑጽሪ ብዙሓት ኣይሁዳውያንን ጽርኣውያንን ግልብጥ ኢሎም ብክርስቶስ ስለ ዝኣመኑ፣ ነቲ ቀደም ዝስዕብዎ ዝነበሩ ኣምልኾተ ጣዖት ኣርጤሜስ ሓዲጎም ራሕሪሖም ድማ ነቲ ህያው ኣምላኽ ብክርስቶስ የሱስ ከምልኹን ክሰግዱን ጀመሩ። በዚ ምኽንያት እዚ ኸኣ እቲ ንግዲ እቶም ምስላ እናሰርሑ ዝሸጡ ዝነበሩ ኣንጠረኛታት ብዙሕ ክሳራ ወረዶም። እቶም ኣንጠረኛታት ምስ ድሜጥሮስ እቲ መራሒኦም ኮይኖም ኣብታ ከተማ ኤፌሶን ዕግርግር ዘልዓሉሉ ምኽንያት ድማ በዚ ምኽንያት እዚ እዩ። ኣብቲ መዓልቲ ንግደታ ብዙሕ ህዝቢ እተረኽበሉ እዋን ድማ እዮም ነዚ ዕግርግር እዚ ዝቐስቀስዎ። በዚ ምኽንያት ድማ እዩ ኣብቲ ዕግርግር ዝተሳተፈ ቁጽሪ ህዝቢ ኣዝዩ ብዙሕ ዝነበረ። ነቕልበሉ፣ እቲ ምዝርጋሕ ወንጌል ክርስቶስን ምንጻግ ኣምልኾተ ጣዖትን ኢድ ንኢድ ተተሓሒዙ ከም ዝኸይድ። ስለዚ ወንጌል ክትነግር ከለኻ ሰባት ብርሃን ወንጌል ምስ ኣተዎምሲ ምስ ኩሉ ጋዕ ገልጠሞም ናብ ክርስቶስ ኣይመጹን እዮም። ከምቲ ዘለውዎ ኮይኖም መጺኦምሲ ከምቲ ዘለውዎ ኣይነብሩን እዮም። እቲ ካልእ ሃይማኖታት ከምቲ ዘለኻዮ ከለኻስ ከምኡ ኢልካ ቀጽል እናበለ ኣብ ርእሲ ዘለካ እዚ ኸኣ ወስኮ እናበለ እዩ ዝምህርን ሰባት ከኣ ከምኡ ክነብሩ ዘተባብዖም ኣይግድዶምን እዩ። ናይ ወንጌል ነገር ግን ብርሃን ምስ ጸልማት ሕብረት የብሉን እናበለ እዩ ዝመጸካ። ኣኻይዳኻ ይቕይሮ፣ ሪጀነሬት ይገብረካ። ምውላድ ኣሎ፣ ምሕዳስ፣ ምልዋጥ፣ በቲ ሱፐርናቹራል ዝኾነ ሓይሊ እግዚኣብሔር ብመንፈስ ቅዱስ ምልዋጥ ኣሎ። ይልወጥ፣ ኣተሓሳስባ ይልወጥ፣ ርእዮተ ዓለምካ ይልወጥ፣ ኣኻይዳኻ ይልወጥ፣ ወንጌል ይልውጥ እዩ። ስለዚ እቲ ምዝርጋሕ ወንጌል፣ እቲ ወንጌል ክኣቱ ከሎ እቶም ሰባትሲ ዝጥንጥንዎን ዝሓድግዎን ዝድርብይዎን ካባታቶም ዛዕ ኢሉ ዝወድቕ ዝገድፍዎን ነገር ከም ዝነበረ ኩሉ ለኻኺሞሞ ከም ዘይከዱ ኢና ንርኢ። ሓደ ግዜ ሓደ ወንጌላዊ ኣብ ከተማ ኣብ ሃገር ህንዲ ኸይዱ ከገልግል ከሎ ብዛዕባ ክርስቶስ ምስ ነገሮም፣ ብዛዕባ ፍቕሪ እግዚኣብሔር ምስ ነገሮም፣ ብዛዕባ የሱስ ከም ዘድሕን ምስ ነገሮም፣ ኩሉ እቲ ወንጌል ምሉእ ምስ ነገሮምሲ ንጎይታ ክትቅበሉ ትደልዩ ንቕድሚት ምጹ እንተበሎምሲ ኩሎም ወጺኦም። ኩሎም ምስ ወጹ ተሓጒሱ ክጽልየሎም ጎይታ ከቐብሎም ኢሉ ምስ ሓሰበ ግና መንፈስ እግዚኣብሔር ኣብ ውሽጡ ኣይተቐብሎም። ሎም መዓልቲ ካልእ መዓልቲ ግበሮ፣ ሎሚ ጎይታ ኣይትቕበሉን ኢኹም፣ ሎም መዓልቲ ካልእ መዓልቲ ክትቅበሉ ኢኹም በሎ ኢልዎ። ንመንፈስ እግዚኣብሔር ናይ ምስማዕ ልምዲ ስለ ዝነበሮ ሰሚዑ እንታይ ኢልዎም? ነቶም ዝመጹ ጎይታ ክቕበሉ ኢሎም፣ ሎሚ ጎይታ ኣይትቕበሉን ኢኹም ኢሉ። ጎይታ ኣይትቕበሉን ኢኹም ሎሚ። ንዝመጽእ ዘሎ ግዜ ምስ መጻእኹ ሽዑ እየ ጎይታ ዝቕብለኩም ኢልዎ ኣፋኒዎም። ብድሕሪኡ ክጽሊ ከለዎ እግዚኣብሔር ወንጌል ክነግር ኢለ መጽየ፣ ሰባት ከኣ ምስ ነገርክዎም ከኣ ግልብጥ ኢሎም ንዓኻ ክቕበሉኻ ንወድኻ ንየሱስ ክርስቶስ ክቕበልዎ ኢሎም መጺኦምሲ እንታይ ደኣ ኣይተቐብሎም ትብለኒ ኢልዎ። ጎይታ በቲ ግዜ እቲ ዝተዛረቦ እቲ ሰብኣይ ክምስክር ከሎ፣ ኖ ኖ፣ ሓደ ዝሓሸ ኣምላኽ ረኺብና ኢሎምሲ ምስቶም ዘለውዎም ኣማልኽቶም ሓደ ካብኣቶም ክገብሩኒ ደልዮም እዮም። ስለዚ ጽባሕ ምስ ከድካ ኣማልኽትኹም ደርብዩ በሎም። ከምኡ ምስ በልካዮም ድሕሪኡ ንዓይ ክቕበሉኒ ንዝመጹ ኣቐብሎም፣ ኣነ ኸኣ ጎይታ ህይወቶም ክኸውን እየ ኢልዎ። ስለዚ ንጽብሒቱ ምስ ከደ ክሰብከሎም ከሎ ኩላቶም ንጎይታ ትቕበሉ ዝበሎም ሰሚዖም፣ ሕጂ ንጎይታ ክትቅበልዎ እንተኾንኩም ንሱ በይኑ ክብሕተኩም እዩ ዝደሊ፣ ኣማልኽትኹም ደርብዩ። እትሰግድሎም ኣማልኽትኹም ኣውፅዎም፣ በይኑ ንሱ ጥራይ ኣምላኽ ምዃኑ ብምሉእ ልብኹም ተቐበልዎ ምስ በሎም፣ እዚ ኩላቶም ንድሕሪት ተመሊሶም። ንዑ ሕጂ ተቐበሉ ኣማልኽትኹም ደርቢኹም ምስ በሎም፣ ገለ ሒደት ሰባት በጻብዕቲ ዝቑጸሩ ንቕድሚት ወፂኦም ህይወቶም ንየሱስ ክርስቶስ ሃብዎ። የሱስ በይኑ ክብሕተካ ዝደሊ፣ ምስ ካልእ ደባል ጌርካ ክትቅበሎ፣ እዚ ናይ ሃይማኖት ስርዓተይ እዩ፣ እዚ ዘምልኾ እዩ፣ እዚ ዘለኒ እዩ እናበልካ ምስኡ ካልኣይ ደባል ጌርካ ጎይታ ኣብ ውሽጥኻ ከተእትዋ እዩ። የሱስ ክመጽእ ከሎ በይኑ ክብሕተካን ክገዝኣካን ኣምላኽካ ክኸውንን ህይወትካ ኩሉ ትራንስፎርም ክገብሮ፣ ብመንፈስ ቅዱስ ድማ ከም ብሓድሽ ክወልደካን ክሰርሓካን፣ ካብ ድቕድቕ ጸልማት ኣውፂኡ ናብ ዘገርም ብርሃን ከእትወካ፣ ካብ ግዝኣት ሰይጣን ኣውፂኡ ናብ ግዝኣት ፍቁር ወዲ የሱስ ክርስቶስ ከእትወካ ዝመጽእ እምበር፣ ኣብቲ ዘለካ መሊሱ ክውሰኸልካ፣ ካልኣይ ሳልሳይ ክኾነልካ ኣይኮነን ዝመጽእ። ስለዚ ወንጌል ክዝርጋሕ ከሎ ኣምልኾተ ጣዖት ደው እዩ ዝብል። ወንጌል ክዝርጋሕ ከሎ ናይ ሃይማኖት ስርዓታት ትብሎም የድሕኑኒ ትብሎም ኩሎም ኣጠንጢኑ ኣደርብዩ ናይ የሱስ ክርስቶስ ክትከውን፣ ንኣምላኽ ብየሱስ ክርስቶስ ክትሰግድ፣ ንሱ ሓደ ኣምላኽ እዩ፣ የሱስ ክርስቶስ ከዓ ንሱ መድሓን እዩ ክትብል፣ ብመንፈስ ቅዱስ ከዓ ውሽጥኻ ኩሉ ክልወጥ፣ ከም ብሓድሽ ክትውለድ ዝገብር ሓይሊ ዘለዎ እዩ ወንጌል። ስለዚ እዚ ሓቂ እዚ ድማ ኣብቲ ሃዋርያ ጳውሎስ ናብ ሰብ ተሰሎንቄ ዝጸሓፎ ተንጸባሪቑ ንረኽቦ ኢና። ኣብ ተሰሎንቄ ምስ ከደ ጎይታ ዝገበሮ ኣብ ቆሮንጦስ እውን ኣብ ክልቲኡ ከተማታት ዝኾነ ከምዚ ኣብ ኤፌሶን ዝኾኖ እዩ ኮይኑ። ነቶም ሰብ ተሰሎንቄ ክጽሕፈሎም ከሎ እንታይ ኢልዎም? ኣብ ምዕራፍ 1 ካብ ጥቕሲ 9ን 10ን፣ ነቲ ህያውን ናይ ሓቂ ኣምላኽን ከተገልግሉ፣ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ሞታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዲ የሱስ ክርስቶስ ከዓ ካብ ሰማያት ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩምን እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና በዓላቶም ይነግሩ እዮም ኢሉ። እዚ ኩሉ ክኸውን ከሎሲ ነቲ ኣምላኽ፣ ሓደ ኣምላኽ ከተገልግሉ፣ ነቲ ህያው ኣምላኽ፣ ነቲ ህያው ዝኾነ የሱስ ካብ ምዉታት ዝተንስአ ድማ ካብ ቁጥዓ ዘድሕነና፣ ካብቲ ዝመጽእ ቁጥዓ ዘድሕነና የሱስ ከዓ ካብ ሰማይ ክግለጽ ክትጽበዩ፣ ካብ ጣዖታት ናብ ኣምላኽ ከመይ ከም እተመለስኩም ምምላስ፣ ፍጹም ዝኾነ ለውጢ፣ ፍጹም ዝኾነ ምፍልላይ፣ ምስቲ ናይ ቀደም ናብራ ምፍልላይ፣ ምስቲ ናይ ቀደም ኣምልኾት ምፍልላይ፣ ምስቲ ናይ ቀደም ጉጉይ መገዲ ምፍልላይ፣ ምውፃእ። ስለዚ ወንጌል ብሓንሳእ ምስ ካልእ ሓቢርካ ክትከይድ ብርሃን ስለ ዝኾነ፣ እቲ ብርሃን ካብ ጸልማት ዘሎ ንደገ የውፅእ ስለ ዝኾነ፣ ምስ ዝኾነ ይኹን ተደዓዒስካ ክትቅመጥ ኣይትኽእልን ኢኻ። ነቲ ብርሃን ትሓርዮ፣ ነቲ ብርሃን ትስዕቦ፣ ንኹሉ ግብሪ ጸልማት ከዓ ትሓድጎ፣ ፈጺምካ ትጥንጥኖ። እቲ መንፈስ መጺኡ ከዓ ይሕግዘካ፣ ንኹሉ ነገራት ካባኻ የርግፎ። ንሰብ ቆሮንጦስ እውን ከምኡ ኢልዎም ኣሎ። ኣብ 8ይ ምዕራፍ ቆሮንጦስ ካብ ጥቕሲ 4፣ ደጊም ብዛዕባ እቲ ንጣዖታት እተሰውአ ምብላዕ፣ ጣዖት ኣብ ዓለም ግዛዕ ከም ዘይኮነን ብዘይቲ ሓደ በይኑ ከዓ ካልእ ኣምላኽ ከም ዘየልቦ፣ ሓደ በይኑ እዩ ንሱ ኣምላኽ ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ፣ ከምቲ ብዙሓት ኣማልኽቲ ብዙሓት ጎይቶት እውን ኣለዉ። ንኣናስ ኩሉ ካብኡ ዝኸውን፣ ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ሓደ ኣማልኽቲ የብልናን። ሓደ ኣምላኽና ህያው ኣምላኽ። ንሕናስ ኩሉ ካብኡ ዝኸውን፣ ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን፣ ንሕና ኸዓ ብኡ እንኸውን ሓደ ጎይታ እውን የሱስ ክርስቶስ ኣሎና ኢልዎም። ስለዚ ንሱ ምስ ሓዝካስ ንሱ ጥራይ እዩ። ንሱ ኸዓ ብቑዕ፣ ንሱ ኸዓ እኹል፣ ንሱ ኸዓ ዘዕግበካ፣ ዕጋበት ዝበካ፣ ካልእ ተወሳኺ ዘይትደልየሉ፣ ምሉእ ምድሓን፣ ምሉእ ጽድቂ፣ ምሉእ ክብሪ ዝህበካ ንሱ ጥራይ። ካልኦት ኩሎም ሓሰውቲ እዮም። ኩሉ ካልእ ሓሶት እዩ። ኩሉ ካልእ ቆጽሊ እዩ። ኩሉ ካልእ ዕምባባ እዩ ክትሪኦ። ዘብህገካ ክኸውን ይኽእል እዩ። ቆጽልን ዕምባባን ግና ይነቕጹን ይረግፉን ከም ዘይነበሩ ይኾኑ። ንሱ ግና ዘላለማዊ እዩ። ንሱ ግና ህያው እዩ። እግዚኣብሔር ህያው እዩ። ኣምላኽና፣ እቲ ነምልኾ ኣምላኽ ሓደ ኣምላኽ፣ ህያው ኣምላኽ፣ ንሱ ጥራይ ኣምላኽ፣ ኩሉ ዝፈጠረ፣ ኩሉ ብኡ ዝኾነ፣ ንሕና እውን ናቱ ዝኾንና ሓደ ኣምላኽ ጥራይ እዩ ዘሎና። ኩሉ ብኡ ዝኾነ፣ ንሕና ኸዓ ብኡ እንኸውን ሓደ ጎይታ ኢየሱስ ክርስቶስ ኣሎና ኢሉ ይምስክር። ስለዚ ኣገልግሎት ሃዋርያ ጳውሎስ ኣብ ከተማ ኤፌሶን ክሳዕ ክንድዚ እዩ ለውጥን ዓወትን ዘምጽአ። ንምንታይ እዩ ኣገልግሎት ሃዋርያ ጳውሎስ ኣብ ኤፌሶን ክሳዕ ክንድዚ ዕዉት ክኸውን ዝገበሮ? እቲ ምኽንያት እንታይ እዩ ኢልና እንተሓተትና፣ ቀዳማይ ካብቲ ህይወት ጳውሎስ ዝረኣናዮ፣ እቲ ዘይሕለል ጻዕርን ተወፋይነትን ሃዋርያ ጳውሎስ ንስብከት፣ ንትምህርቲ ሓቂ፣ ንትምህርቲ ወንጌል እዩ። ኣብ ካልእ ከይከደ ጳውሎስ ንኻልእ ግዜ ከይሃበ፣ ነቲ ቃል ድማ ከየመሳመሰ፣ ምስ ካልእ ነቲ ቃል ከይሓዋወሰ፣ ከምቲ ዘለዎ፣ ከምቲ ጎይታ ዝነገሮ ገይሩ ከይለወጠ፣ ከየጸባበቐ፣ ከየጉደለ፣ ብትኽክል ከይሰልከየ፣ ን2 ዓመት፣ ደሓር ክነግረና እዩ፣ ለይትን መዓልትን፣ ለይትን መዓልትን ብምሉኡ እቲ ወንጌል ኣብ ኤፌሶን ስለ ዝነገረ እዩ ክንድዚ ዝኣክል ለውጢ ኣብቲ ከተማ ዝኾነ። ባዕሉ ሃዋርያ ጳውሎስ ነዞም ሰብ ኤፌሶን እንታይ ኢልዎም ኣሎ ደሓር? ኩሉ ምኽሪ ኣምላኽ ብዘይተረፍ ከም ዝነገሮም ኣዘኪርዎም ኣሎ። እቲ ኣብ ከተማ ኤፌሶን ዝገበሮ ኣገልግሎት ኣብ ዳሕራይ ግዜ ነቶም ሽማግለታት ማሕበር ናይ ኤፌሶን ኣብ መሊጠ ትበሃል፣ ማልታ ትበሃል ደሴት ጸዊዑ ናይ መወዳእታ ምሕጽንታ ከስምዖም ከሎ፣ ነቲ ኣብ ኤፌሶን ዝገበሮ ኣገልግሎት እናኣዘከረ ብኹሉ ክነቕሑ ከም ዘጠንቀቖም ተጻሒፉልና ኣሎ። ግብረ ሃዋርያት ምዕራፍ 20 ንዝመጽእ ዘሎ ክንከይድ ኢና። ምዕራፍ 20 እንታይ ከም ዝበሎም ግን ክንጠቅስ ኢና። ኣብ ምዕራፍ 20 ካብ ጥቕሲ 27 ጀሚሩ ከምዚ ኢልዎም። ናይ መወዳእታ ስንብቱ እዩ። ብድሕሪኡ ተመሊሱ ንኤፌሶን ዝመጽእ ኣይመሰሎን። እታ ቀዳመይትን ናይ መወዳእታን መሲላቶ ዝነበረት ንሮም ዝኸደላ እስር ቤት ንፍርዲ ክፍረድ ብመቑሕ ኮይኑ ዝኸደላ ግዜ እያ። ከምዚ ኢልዎም፣ ኣብ ማልታ ጸዊዕዎም፣ ኣብ መሊጠ ኮይኑ ንየሩሳሌም ገጹ እናኸደ ማለት፣ ኣብ ማልታ መጺኡ ዳሕራይ ማለት እዩ፣ ክንሪኦ ኢና። ኣብዛ ደሴት ኮይኑ ነቶም ኣገልገልቲ ኣብ ኤፌሶን ሸሚዎም ዝነበረ ሽማግለታት ናብ መሊጠ ክመጹ፣ ንኻልኦት እውን ክመጹ፣ ኣብኡ ተኣኪቦም ክመጹ ናይ መወዳእታ ምኽሪ ክልግሰሎም ጸዊዕዎም። ምስ ጸውዖም ብዙሕ ኢልዎም። ካብቲ ዝበሎም ሓደ ዘገርም ነገር ምስዚ ንዛረበሉ ዘለና ዘይሕለል ጻዕርን ተወፋይነትን ሃዋርያ ጳውሎስ እዩ። ዘደንቕ ዝኾነ ነቲ ሓቂ ከየመሳመሰ ኣብ ኤፌሶን ስለ ዝሰበኸ እዩ ክንድዚ ዝኣክል ምሕፋስ ዝኾነ። ከምዚ ኢልዎም፣ ኩሉ ምኽሪ ኣምላኽ ነገርኩኹም እምበር፣ ኩሉ ምኽሪ ኣምላኽ ነገርኩኹም እምበር፣ ዘትረፍኩልኩም የብለይን እሞ፣ ካብ ደም ኩልኻትኩም ንጹህ ምዃነይ ሎም መዓልቲ እምስክር ኣለኹ። ድሓር ውርድ ኢሉ ብጥቕሲ 31፣ ስለዚ 3 ዓመት ምሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓድ ከም ዘየብኮርኩ እናዘከርኩም ንቕሑ። ኣነ ምስ ኣልገስኩ ነቲ መጓሰ ዘይንሕፉ እኩያት ተዃሉ ዓየይቲ ክመጹ እዮም። ስለዚ ኣነ ኣብኡ ከለኹ ከመይ ጌርካ ከም ዝግልገል፣ ከመይ ጌርካ ከም ዝንገር ነጊረኩም እየ። ኩሉ እየ ነጊረኩም። ሓንቲ እኳ ዘትረፍኩልኩም የብለይን። ኩሉ እቲ ምኽሪ ኣምላኽ፣ ምኽሪ ኣምላኽ ዝበሃል ንዓይ ተገልጸለይ ዝፈልጦ ዝበሃል ኩሉ እየ ነጊረኩም። ክነግረኩም ከለኹ ኸዓ 2 ዓመት ሙሉእ ለይትን መዓልትን ብንብዓት እናበኸኹ እናነባዕኩ ከየቋረጽኩ ከየባተኽኩ ነጊረኩም፣ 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 ነጊረኩም። ሕጂ ኸዓ ኸይድ ኣለኹ። ነቲ መጓሰ ዘይንሕፉ እኩያት ዓየይቲ ካብ ማእከልኩም ክትንስኡ እዮም። ስለዚ ነቲ መጓሰ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብታ ማሕበር ዝሸመኩም ነቲ ማሕበር፣ ነቲ መጓሰ ከምቲ ኣነ ዝገበርክዎ ጌርኩም ሓልውዎ፣ መግብዎ፣ መሃርዎ። ቃል ኣምላኽ ከየመሳመስኩም፣ ሙሉእ ምኽሪ ኣምላኽ ከየጉደልኩም፣ ከየሽረፍኩም፣ ሙሉእ ምኽሪ ኣምላኽ ንገርዎ ኢሉ ስለ ዝተማሕጸኖም፣ ተማሕጺንዎም። ስለዚ ኣብ ኤፌሶን ዝገበሮ ግብሩ ዘደንቕ እዩ ሃዋርያ ጳውሎስ። እዚ ኩሉ ንዛረበሉ ዘለና ሰባት ግልብጥ ኢሎም ጣዖታቶም ደርብዮም ደድሕሪ ክርስቶስ ክስዕቡ ዘኽኣሎም ሓደ ዓቢ ነገር ተወፋይነትን ነቲ ቃል ኣምላኽ ትግሃትን ናይ ሃዋርያ ጳውሎስ ለይትን መዓልትን እናነብዐ፣ እናጸለየ፣ እናሰበኸ፣ እናጸለየ፣ እናሰበኸ ከይሰልከየ ብሬክትሩ ኣብታ ከተማ ክመጽእ፣ ምጥሓስ ኣብታ ከተማ ኤፌሶን ክመጽእ ዝኾነ በዚ ምኽንያት እዚ እዩ። ካልኣይ ከኣ ክንድዚ ዝኣክል ምስፋሕ ሙሉእ እስያ ዝዕብልል ናይ ወንጌል ኣገልግሎት ክገብር ዝኸኣለሉ ምኽንያት እቶም ወንጌል ካብ ጳውሎስ ዝሰምዑ ሰብ ኤፌሶን ብሓቀኛ ንስሓን እምነትን ስለ እተመልሱ እዩ። እቶም እተመልሱ ኸኣ ሓደ እኳ ተሸፋፊኑ ወይ ኣምስሉ ኮይኑ ክመጽእ ብዘይክእል ዓይነት እቲ ለውጢ ህይወቶምሲ ካብ ውሽጦም ንደገ ሰርኒቑ ዝወጽእ ዓይነት እዩ ነይሩ። እቲ ህይወቶም ተለወጠ ህይወት፣ እቲ እምነቶም ናይ ብሓቂ እምነት፣ እቲ ንስሓኦም ናይ ብሓቂ ንስሓ ስለ ዝነበረ፣ ነቲ ወንጌል ኣብታ ከተማ ክንድቕድቕ፣ ኣብታ ከተማ ብሓይሊ ክሰርሕ ዕድል ሂብዎ እዩ። ኣብ ግብረ ሃዋርያት ምዕራፍ 19 ጥቕሲ 18ን 20ን ክንርኢ ከለና፣ ካብቶም ዝኣመኑ ኸኣ ብዙሓት ነቲ ዝገበርዎ እናተኣመኑን እናነገሩን በደሎምን ጉድለቶምን እናተናስሑ መጹ። ወይ ኣነ ሓጢኣተኛ እናበሉ መጺኦም። ወይ ኣነ ኣብ ጸልማት ዝነብር፣ ወይ ኣነ ጠንቋሊ ኮይነ ምስ ሰይጣን ተሓባቢረ ዝሰርሕ ዝነበርኩ፣ ዝገብርዎ ዝነበሩ ኩሉ ክፉእ እናተናዘዙ፣ ነቲ ወንጌል ምስ መጸ ምስ ረትዖም መጺኦም። ብዙሓት ጠንቆልቲ ድማ እቲ ለውጦም ዘርኢ መጻሕፍቶም ኣኪቦም ኣብ ቅድሚ ኩሉ ሰብ ኣንደድዎ። ዋግኡ እንተተጸብጸበ ኸኣ 50,000 ድሪም ኮይኑ ተረኽበ። ቃል ጎይታ ከምዚ ኢሉ ብሓይሊ ዓበየን በርትዐን ኢሉ ኣዘንትዩልና ኣሎ። እቲ ለውጢ ህይወት ብርሃን ኮይኑ ይወጽእ ነይሩ ማለት። እስኻ ደኣ ክርስትያን ከለኻ ገለ ዝበሃል የብሎምን። እቲ ህይወቶም ባዕሉ እዩ ዝዛረብ። ቁልዓት ደብዳቤ እዮም ነይሮም። እቲ ሳልሳይ ድማ ናይ መወዳእታ ነዚ ምሸት እዚ ክንሪኦ፣ ናይ ጳውሎስ ኣገልግሎት ኣብ ኤፌሶን ዕዉት ካብ ዝገበሮ ሳልሳይ ነጥቢ፣ እቶም ብስብከት ጳውሎስ ዝኣመኑ ሰብ ኤፌሶን ነቲ ዝሰምዕዎን እተማሃርዎን ወንጌል ተኣዚዞም ስለ ዝሰበኽዎን ብለውጢ ህይወቶም ድማ ስለ ዘሰነይዎን እዩ ኣብቲ ሕብረተሰብ ዓብዪ ጽልዋ ክገብር ዝኸኣለ። ይምስክሩ ኸዓ፣ ይነግሩ። ኣብ ኤፌሶን ከተማ ከይወፀ ከሎ ጳውሎስ ኣብ ብዘሎ እስያ እቲ ወንጌል ከይዱ። ብምሉእ እስያ። ዲሜጥሮስ መስኪሩ ኣሎ፣ ሉቃስ እውን መስኪሩልና ኣሎ። ኣብ ምሉእ እስያ፣ ዳርጋ መብዛሕትኡ እስያ ዓብሊልዎ። በቲ ሽዑ ግዜ እየን እተን ሸውዓተ ማሕበራት እስያ እተመስረታ ተባሂሉ ይንገር እዩ። በዓል ሳርዴስ፣ በዓል ኤፌሶን፣ በዓል ፊላዴልፊያ፣ እተን ማሕበራት ብምሉአን ክሳዕ ኣመንቲ ብኡ ስጋዕ ዝኣትዉ፣ ኩሉ ቦታ ስጋዕ ዝኸይድ ሓይሊ እቲ ወንጌል ካብ ኤፌሶን ጀሚሩ በቶም ዝኣመኑ ተዘርጊሑ እዩ። ስለዚ ኣገልግሎት ወንጌል ኢፌክቲቭ ክኸውን ዝገብሮ ሓደ ዘይሕለል ጸዓት ኣገልገልቲ ኩሉ ምኽሪ ኣምላኽ ከየጉደሉ ክነግሩ ከለዉ፣ እቶም ኣመንቲ ኸኣ ብሓቀኛ ለውጢ ህይወት ክመላለሱ ከለዉ፣ ህይወቶም ክልወጥ ከሎ፣ እቶም ተለወጡ ኣመንቲ ኸኣ ብግብሮምን ብምስክርነቶምን ብርሃኖም ደገ ክወፅእ ንኻልኦት ክምስክሩ ከለዉ፣ እቲ ወንጌል እናተዘርግሐ ቤተ ክርስቲያን እናሰፍሐት እያ ትኸይድ። ክብሪ ንእግዚኣብሔር ይኹን። ሰዓትና ኣኺላ እያ፣ ሓንቲ ደቂቕ ተሪፋ እናላ። ኣብቲ ዝመጽእ ካብዚኣ ከመይ ኢሉ እቲ ዕግርግር ከም እተጀመረን ከም እተወደአን ቀስ እናበልና ክንሪኦ ኢና። እግዚኣብሔር ስለ ቃሉ ነመስግኖ። ሓፂር ጸሎት ጸሊና ኣብዚኣ ኣገልግሎትና ክንውድእ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና፣ ምሳና ስለ ዘሎኻ፣ ስለ ዘይተሓድገና፣ ስለቲ ኣባና ዘቐመጥካዮ ጸጋ፣ ስለ ዝሃብካና መንፈስ ቅዱስ ክብሪ ንበካ ኣሎና። ሕጂ ድማ ቃልካ ተነጊሩ ኣሎ። ኦ እግዚኣብሔር ኣምላኽ፣ ኣብ ሰማዕቲ ለውጢ ኸምጽእ፣ ሰማዕቲ ነዚ ቃል እዚ ኣብ ውሽጦም ኣትዮም እግዚኣብሔር ከስተንትንዎ፣ ከምቲ ኣብ ሰብ ኤፌሶን ለውጢ ዘምጸ፣ ሎሚ እውን ቃልካ ኣብ ኩሎም ሰማዕቲ ለውጢ የምጽእ። እግዚኣብሔር ኣምላኽና፣ ነቲ እተባህለ ቃል ብእምነት ምሳና ክሓብር ክንቅበሎ ጠቕመና፣ ብመንፈስ ቅዱስ ክትድግፈና፣ ኦ እግዚኣብሔር፣ ከተበርትዓና ንጽሊ ኣሎና። ንሱ ምስ መጸ፣ "ዝነገርኩኹም ዘበለ ኸዘክረኩም እዩ" ተባሂሉ ተጻሒፉ ኣሎ እሞ፣ ሕያው መንፈስ ቅዱስ ተነግረና ዘበለ ኩሉ ኣዘክረና፣ ዝዝክር ልቢ ሃበና። ጎይታናን ኣምላኽናን፣ ኩሉ ክብሪ ንኣኻ ይኹን። ሕጂ ኸኣ ኣገልግሎትና ወዲእና ክንከይድ ከለና፣ ኣብ መገድና ኩሉ ምሳና ክትከውን፣ ካብ ክፉእ ዘበለ ኩሉ ክትሕልወና፣ ብደሓን ብሰላም ንቤትና ከተእትወና ንጽሊ። ኦ እግዚኣብሔር፣ ቤትና ቤት ሰላም ይኹን፣ ቤት ደሓን ይኹን፣ ቤት ዕረፍቲ ይኹን፣ ቤት ጸሎት ይኹን፣ ቤት መዝሙር ምስጋና ይኹን፣ ቤት ስምምዕ ይኹን። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ስለ ኩሉ ነገር ነመስግነካ። ጸሎትና ስለ ዝሰማዕካ ተባረኽ። ብሽም ኢየሱስ ኣሜን። ኩልኹም ብሩኻት መስመር ዘለኹም እግዚኣብሔር ይባረኽኩም፣ ጸጉ የብዝሓልኩም። ክሳብ ኣብ ዝመጽእ ግዜ ንራኸብ።